ሪተይ። ኣቤት። ፍቕርና መወዳእትኡ እንታይ ክኸውን ብጣዕሚ እዩ ዘተሓሳስበኒ ዘሎ። ምኽንያቱ ስምዒትና ይውስኽ ደኣ እምበር ፈጺሙ ይጎድልን እዩ። መወዳእታና ድማ ምፍልላይ። ዝመረጽካዮ ምርጫይ ኮይኑ እዩ። ተቐቢለዮ። ደሓር ከኣ ከም መወዳእታና ተዘራሪብናሉ ኢና። ዋላ ደኣ ንዘራረበሉ እምበር ኣነ ካብ ናይ መን ምርጫ እየ ዘለኹ? ዝመረጽክዎ ምርጫ ሎሚ የንብዓኒ ኣሎ። ጌጋ እየ መሪጸ ነይረ። ኣብ ቃንዛኻ እሞ ማዕረ እዩ ቃንዛ ውሽጠይ። ዋላ ደኣ ሕጂ ተጣዕሰሉ እምበር ንሱ እዩ ግን እቲ ቅኑዕ። ሪታ፣ ኣነ ግን ምርጫይ ቃንዛ ኣይኮነን ነይሩ። ግን ተቐቢልካዮ ኢኻ። ተተቐቢልካዮ ከኣ መሪጽካዮ ማለት እዩ። ሪታ፣ ግን ዓንዲ ሕቖይ ሰይሩ ባህገይ ጨውዩለይ ዘሎ መን እዩ? ዕድለይ ድዩ ዋላስ ዕድልኪ? ዋላስ ዓለም እያ ብናታ ምርጫ ተገድደኒ ዘላ? ዕድል ክልቴና እዩ። ግን ንመን ኢኺ ክትመርጺ ሪተይ? ክሳብ ሕጂ ናተይ ደኣ እምበር ናይ ካልእ ክትኮኒ ኢኺ ኢለ ኣይሓስብን እየ። ዝተመለሰ ሕቶ ምሕታት ግን ንምንታይ ኢኻ ትብህጎ? ንዓይ ግን ዘይተመለሰ ሕቶ እዩ ሪተይ። ሓዲኡ ንኸይውስን ሓንጎለይ ኣዘንቢሉ ምርጫታተይ ሞት ሕጹይ ኮይንዎ ዘሎ ዓቢ ሕቶ። ፈትየ ኣይኮንኩን። ገነተይ ሒዛትኒ፣ ኣደይ ሒዛትኒ። ደሓር ከኣ ባዕልኻ ዝወሰንካለይ ብሕቶ ኣይተዋጥረኒ። ኣነስ መዓስ ፈትየ ኮይነ ሪተይ? ኣይትሕረቕ እሞ፣ ክሳብ እታ ፈጣሪ ዝሓዘልና ጽሕፍቶናስ ብሓንሳብ ንጽናሕ እኳ ኢለ። ነጊረካ እኳ እየ። ናጽነት ዘይብሉ ፍቕሪ መወዳእትኡ ጣዕሳ እዩ። ከመይ? ገነት ፍትሓዊት ተኾይና ንቶማስ ክምርዓዎ ኣለኒ። እዚ ደኣ ባዕለይ ዘምጻእክዎ ሓሳብን ድሌትን እንድዩ። እሞ እንታይ ደኣ ሕጂ ከም ሽንቲ ገመል ንድሕሪት ትመልሰኒ ኣለኻ? ሪታ፣ ዕድል ሂብክኒ ከተብቅዒ ንድሕሪት ትመልስኒ ዘለኺ ንስኺ ኢኺ። ሂበካ እወ፣ ጀሚርና ኸኣ። ሕጂ ግን ሉና ንገዛ ትምለስ ኣላ። በቃ መርዓና ተኻይዱ ማለት እዩ። ከም ዝመጸት ሉና ጽቡቕ ገይረ ፈሊጠ እየ። ግን ብውሳነኺ ዕግብቲ ዲኺ? ሕቶ ድዩ? ሪታ፣ ኣነ ግን የፍቅረኪ እየ። ኣነ ዋላ እኳ ደኣ ዘይውዳእ ፍቕሪ። ጽሑፍተና በበይኑ ምዃኑ ግን ኣይሓስነክን? ከምዚ ኣነ ክኢለዮ ንብዓት ዒንተይ እንዳወሓዘ ካባኻ ክፍለ ዝወሰንኩ። ያሬደይ፣ ክንደይ ድዮም ብጽሑፍቶኦም ተማእዚዞም ምስ ዘይደልይዎም ሰባት ዝነብሩ ዘለዉ? እዛ ዓለም ግን ፍትሓዊት ኣይኮነትን። ኣነስ እንታይ እየ ገይረያ? ማዕረ ሰበይ እሞ ይትረፍ፣ እንታይ ኮይና ካብ ኩሉ ሰብ ተትሕተኒ ኣላ?